ሰላም ክቡራትን ክቡራንን ተኸታተልቲ ተስፋና ቲዩብ፣ ከመይ ትቕንዩ? ጽቡቅ ክትህልዉ ተስፋ እናገበርና፣ ነትህቡና ዘለኹም ዝተፈላለየ ርእይቶ ከምኡውን ድጋፍ ኣዚና ነመስግን። ንሎሚ ሓደ ዛዕባ ሒዝና መጺና ኣለና። እቲ ዛዕባ እቲ ድማ ካብ ሓደ ናይ እንግሊዝኛ ጥቕሲ ተበጊስና ከም ዛዕባ ሒዝናዮ ቀሪብና ዘለና እዩ። Give the ones you love wings to fly, roots to come back, and reasons to stay ዝብል ኣብ ርሑቕ ምብራቕ ናይ ዘሎ ሃይማኖት ቡድሃ ተኸታልን መራሕን ዝኾነ ዳላይ ላማ ዝበሎ ፍልስፍናዊ ሓሳብ እዩ። ዳላይ ላማ ብብዙሕ ከምዚ ዝኣመሰሉ ሰሓብትን መሃርትን ዝኾነ ጥቕስታት ዝፍለጥ ናይ ሃይማኖት መራሒ እዩ። እዚ ጠቒስናዮ ዘለና ጥቕሲ ናብ ትግርኛ ምስ ንትርጉሞ፣ ነተፍቅሮም ዘበሉ ሰባት ዝበርሉ ክንፊ፣ ዝምለስሉ ሰራውር፣ ከምኡውን ዝጸንሕሉ ምኽንያት ሃቦም ተባሂሉ ክትርጎም ይከኣል። እዚ ጥቕሲ እዚ ኣብ ዝተፈላለዩ ማሕበራዊ፣ ፖለቲካዊ፣ ቁጠባዊ፣ ምሕደራዊ፣ ኣከባቢያዊ፣ ዲፕሎማስያዊ ዝተፈላለየ ዛዕባታት ክንወስዶ ንኽእል ኢና። ኣብ ፍቕሪ እንተ ደኣ ወሲድናዮ፣ ምስ ናጽነት መጻምድቲ፣ ምስ ዓሚቕ ፍቕሪ፣ ምስ ብሓንሳብ ናይ ምቕጻል ህይወት ንዕኡ ክንጥቀመሉ ንኽእል ኢና። ኣብ ስራሕ፣ ትካላዊ ስራሕ እንድሕር ወሲድናዮ፣ ሰራሕተኛታት ንዘለዎም ናጽነት፣ ሰራሕተኛታት ኣብቲ ቦታ ስራሕ ዘለዎም ፍቕሪ፣ ከምኡውን ንዕኡ ዘለዎም ተገዳስነት ከጽንሖም፣ እንተኸዱ እውን ክምለስሉ ዘኽእሎም ስምዒት ምፍጣር ወይ ምህላው፣ ካብቲ ኣስራሒኦም ዝረኽብዎ ፍቕርን ክብርን ተገዳስነትን ክኸውን ይኽእል እዩ። ኣብ ጉርብትና፣ ኣብ ፖለቲካ፣ ኣብ ሃገራዊ ምሕደራ እንተወሲድናዮ እውን ከምኡ። ዝበርሉ ክንፊ ሃቦም ማለት ናጽነት ሃቦም፣ ሓርነት ሃቦም፣ ኣይትጨቁኖም። እቲ ናቶም ዝኾነስ ኣይትመንዝዓዮም። ሓርነት ናይ ዝኾነ ሰብ መሰል እዩ። ናጽነት ናይ ዝኾነ ሰብ መሰል እዩ። መሰል ናይ ምዝራብ፣ መሰል ናይ ምንቅስቓስ፣ መሰል ዝደለዮ ነገር ናይ ምውናን፣ መሰል ናይ ምምሃር፣ መሰል ስራሕ ናይ ምቕያር፣ ቦታ ናይ ምቕያር፣ ናይ ምምርዓው፣ ናይ ምውላድ፣ ናይ ምዝማድ፣ ገዛ ናይ ምፍጣር፣ ትካል ናይ ምፍጣር መሰል ናይ ዝኾነ ወዲ ሰብ እዩ። ስለዚ ብነጻ ከም ዝደለዮ፣ ከም ዝኽእሎ ክሰርሕ ኣይትኸልክሎ። እንታይ ደኣ ክንፊ ሃቦ፣ ይብረር ግደፎ እዩ እቲ ነጥቢ። እዚ ኣብ ታሕቲ ኣብ ቤት እንድሕር ወሲድናዮ፣ ሰብኣይ ንሰበይቱ፣ ሰበይቲ ንሰብኣያ፣ ክልቲኦም ንደቆም፣ ካብኡ ርሕቕ ብዝበለ ድማ ናብቲ ስፍሕ ዝበለ ማሕበራዊ ዝምድናታት ናይ ስድርኦም፣ ናይቲ ስፍሕ ዝበለ ስድርኦም፣ ናይቲ ኮሞም፣ ናይቲ ሃገሮም፣ ናይቲ ኣህጉሮም፣ ከምኡ እናበለ ኸይድ ማለት እዩ። ንሰባት ሓርነት ኣይትለክዓሎም፣ ሓራ ክኾኑ ግደፎም። ኣብዚ ናይ ረብሓ ግርጭታት ከይህሉ ምእንቲ ውዕል ኣሎ ኣሳሪ፣ ስምምዕ ኣሎ ኣሳሪ። ሰብ ቃል ኪዳን ውዕል ኣለዎም። ህዝብታት ማሕበራዊ ውዕል ዝገብሩ እዮም። ትካላት ውዕል ኣለዎን። ስለዚ ናይ ረብሓታት ግርጭት ከይፍጠር ዝኽልክል እቲ ውዕል እዩ ዝኸውን ማለት እዩ። ስለዚ ኣብቲ ውዕል ኣትዩ፣ ኣብቲ ዘሎ ስርዓት ኣትዩ ክሰርሕ፣ ክመርጽ ነጻ ግደፎ። ኣብ ዘይተወዓዓለሉ፣ ኣብ ዘይኣመነሉ ስራሕ ክሰርሕ ኣይትገድዶ። ብሓይሊ ዝግበር ሓዳር፣ ብሓይሊ ዝህነጽ ሃገር፣ ብሓይሊ ዝፍጠር ምሕደራ፣ ብሓይሊ ዝፍጠር ጉርብትና፣ ሰላማዊ ዝኾነ ጉርብትና የለን። ብናጽነት እዩ፣ ብሓርነት እዩ፣ ብውዕል እዩ፣ ብስምምዕ እዩ፣ ብእንካን ሃባን እዩ። ስለዚ ሰባት ዝበርሉ ክንፊ ሃቦም፣ ነጻ ክሓስቡ ግደፎም፣ ክንቀሳቐሱ ኬላ ኣይተብዝሓሎም፣ ኣይትደርቶም። በንጻሩ ካብ ፍቕርኻ ተበጊስካ ከይጉድኡ ተንከባኸቦም፣ ሕለየሎም፣ ተገዳስነትካ ኣርእዮም። ንነብሶም ኮይኖም ንዓኻ እውን ክኾኑ ምእንቲ ሓግዞም፣ ምርሓዮም ዓቕሚ እንተለካ። እንተዘይኮነ ኸኣ ነጻ ግደፎም፣ ዓቕሞም ኣጥርዮም ንዓኻ ክሕግዙኻ እዮም ዓቕሚ እንተዘይብልካ። እቲ ካልኣይ ዝምለስሉ ሰራውር ግበረሎም፣ ዝሕዞም። ምስ ከዱሲ፣ እዚ እዩ ዓድኹም፣ እዚ እዩ ሓዳርኩም፣ እዚኦም እዮም ስድራኹም፣ እዚ እዩ ህዝብኹም፣ እዚ እዩ ጉርብትናኹም፣ እዚ እዩ ትፈትዎ ዝነበርኩም ስራሕ፣ መሬት፣ ባሕሪ ዘብሎም ነገር ፍጠረሎም። ዝሕዞም፣ ዝጎቶም። ኦኬ? እቲ ጨናፍሮም ክንቀሳቐስ ከሎ፣ እቲ ጉንዶም እንተተንቀሳቒሱ፣ እቲ ሱሮም ግን ገጥ ኣቢሉ ዝሕዞም። ኖ፣ ኣብዚ እዩ ቦታና፣ ኣብዚ እዩ ሰፈርና፣ እዚ እዩ ንዓና ዝውክል፣ እዚ እዩ ንዓና ዝመስል፣ እዚ እዩ እቲ ከም ስምምዕና ከም ውዕልና እንነብሮ ቦታን መሬትን ንኽብሉ ሓግዞም፣ ኣይትኸልክሎም። ስለምንታይ ኢኻ ትኽልክሎም? ስለዚ ብፍቕሪ ንትቐርቦም ሰባት ካብቲ ዝተንቀሳቐስዎ፣ ብሓርነቶም ዝተንቀሳቐስዎ ሓሳብ፣ ቦታ፣ ውድብ፣ እምነት፣ ምንቅስቓስ፣ ዝኾነ ሽም ክንህቦ ንኽእል ኢና። ክምለሱ ዘኽእሎም ነገር ፍጠረሎም፣ ሱር ግበረሎም፣ መሰረት ኣንጽፈሎም። እንተዘይኮነ ኣኽናፍ ናይ ሰባት፣ ኣኽናፍ ናይ ሰብ ቃል ኪዳን፣ ኣኽናፍ ናይ ደቂ ሃገር፣ ኣኽናፍ ናይ ሞያውያን፣ ኣኽናፍ ናይ ኣመንቲ ሴርካ ንሰባት ኮፍ ከተብሎም እንተ ደኣ ፈቲንካ፣ ግርጭት ኢኻ ትፈጥር ዘለኻ፣ ሓዊ ኢኻ ትውልዕ ዘለኻ። እቲ ሓዊ ኸኣ ለብላቢኻን ለብላቢኦምን ክኸውን እዩ። ካብ ሓሙኽሽቲ ዝርከብ ክሳራ እምበር ትርፊ ድማ የለን፣ መኽሰብ የለን። እንታይ ከተትርፍ ኢኻ? ሰብ ኣጥፊእካ፣ ጸጋታት ኣጥፊእካ፣ ኣብ ጎልጎል ዝወግሑ ዝብኢ ኾንካ ምትራፍ እዩ ማለት እዩ። እቲ ሳልሳይ፣ ዝጸንሕሉ ምኽንያት ፍጠረሎም፣ ዝጸንሕሉ ምኽንያት ሃቦም። እቲ ምኽንያት ምናልባሽ እቲ ሰራውር ክኸውን ይኽእል እዩ፣ እቲ ፍቕሪ ክኸውን ይኽእል እዩ፣ እቲ ናጽነቶም ክኸውን ይኽእል እዩ። ዘጽንሖም ምኽንያት እንታይ እዩ ዘለዎም? ኣብቲ ዝሰርሕሉ ዘለዉ ትካል ዘጽንሖም ምኽንያት እንታይ እዩ? ኣብቲ ተመስሪቱ ዘሎ ሓዳር ዘጽንሖም ምኽንያት እንታይ እዩ? ኣብቲ ተፈጢሩ ዘሎ ውዳበ ዘጽንሖም ምኽንያት እንታይ እዩ? ኣብቲ ዘሎ ማዕከን ሓበሬታ፣ ማዕከን ናይ ገንዘብ፣ ማዕከን ናይ ስራሕን ትምህርትን ዘጽንሖም እንታይ እዩ? ዘጽንሖም ምኽንያት ሃቦም፣ ፍጠረሎም። ጽባሕ ንጎ ድማ ናባኻ ዝምለስ ጸጋ ኮይኑ ክጸንሕ እዩ ማለት እዩ። ስለዚ ንደቂ ሃገርኩም፣ ንሰብ ኪዳንኩም፣ ንዕሩኽኩም፣ ንደቂ ሃገርኩም፣ ንፍጡር ናይዛ ዓለም እዚኣ ተፍቅርዎ ዶ? ንወለድኹም ተፍቅርዎም ዶ? ንደቅኹም፣ ንሰብ ቃል ኪዳንኩም፣ ነቲ ከባቢኹም፣ ከባቢ ብጸቢብ ከይንወስዶ፣ ዓለም፣ ገዛ፣ እንዳ፣ ቀቢላ፣ ዞባ፣ ዝኾነ ሽም ክትህብዎ ትኽእሉ ኢኹም። ተፍቅርዎ ዶ? እንድሕር ተፍቅርዎ ኮንኩም፣ ነቶም ኣብኡ ዝነብሩ ሰባት፣ ኣብቲ ከባቢ ዘለዉ ሰባት፣ ኣብቲ ቤት፣ ኣብቲ ትካል፣ ኣብቲ ሃገር፣ ኣብቲ ኣህጉር፣ ኣብዛ ዓለም ዘለዉ ሰባት ዝበርሉ ክንፊ ሃብዎም፣ ዝምለስሉ ሰራውር ሃብዎም፣ ዝጸንሕሉ ምኽንያት ሃብዎም። ኣይትጨቁንዎም፣ ኣይትደርትዎም፣ ኣይትኸልክልዎም። ሂብኩም እትወስድዎ ብዙሕ ክኾነልኩም፣ ናይ ረብሓታት ግርጭት ከይፍጠር ለገስቲ ኩኑ፣ መንዛዕቲ ትኹኑ፣ ኣበድቲ እምበር በኸይቲ ትኹኑ፣ ምኒንውታት ኣይትኹኑ። ካብዛ ጥቕሲ እዚኣ ጥራይ ተበጊስና ብዙሕ ታሪኻዊ ዛዕባታት ከነልዕል ንኽእል ኢና። ዝተፈጸመ በደል፣ ዝወረደ ዕንወት፣ ዝቖሰለ ልቢ፣ ዝተረፈ ተሪፉ ዘሎ በሰላ፣ ህዝቢ ዘሳቐ ዘሎ ብዙሕ ክጥቀስ ይኽእል እዩ። ስለዚ ሕጽር ኣቢልና ኣብዚ ክኣኽለና እዩ። ንተፍቅርዎም ዘበሉ ሰባት ዝበርሉ ክንፊ ሃብዎም፣ ዝምለስሉ መሓውር ፍጠሩሎም፣ ዝጸንሕሉ ምኽንያት ሃብዎም። እዚ ነቲ ዝምልከቶ ብዝምልከቶ ክወስዶ እዩ ቀሪቡ ዘሎ። ምናልባሽ ቀጥታዊ ወይ ንስኻ ብዝብል በዓል ቤት ተሰሪሑ ስለ ዘሎ ንደቂ ኣንስትዮን ንደቂ ተባዕትዮን ክምልከት ይኽእል እዩ። ኣነ እውን ንዓይ ይወስዶ፣ ንዓይ እውን እምልከተኒ። ካልኦት ሰባት ከዓ ብኸምኡ በብቲ ክግበር ዝግብኦ ንሰባት ከካፍልዎ ተስፋና እዩ። ክቡራትን ክቡራንን፣ እዚ ተስፋና ቲቪ እዩ። ንሎሚ ተዳልዩ ዝነበረ ትሕዝቶ ኣብዚ ክንዛዝም ኢና። ስለ ዝተኸታተልኩምና ኣዚና ኢና ነመስግን። ብኻልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላምን ጥዕናን ዕቤትን ሓጎስን ንምነየልኩም። ወደሓንኩም። ሼር፣ ሳብስክራይብ፣ ኮመንት ከምኡውን ላይክ ኣይትረስዑ። ቻው።